$40,000 $50,000 ስካም ኮይን ኢሎም ብፅሑፍ ላይ ሰባት ከም ዘለዉ ክነግረኩም ከም ሕብረተሰብ ንበይናት ሰብ ይኸውት ሓደ ሕብረተሰብ ፋይናንሳዊ ንቕሓት ናቱ ከዓብየሉ ዝኽእል ባይታ ከዘይተፈጢሩሉ ናይቶም ምሁራት ጌጋ እዩ። ሓደ ሕብረተሰብ ብዛዕባ ፋይናንሻል ማርኬት ገንዘብ ከመይ ይሰርሕ ነብስኻ ካብ ስካመራት ከመይ ከተድሕን ትኽእል መትንታት ናይ ገንዘብ ከመይ እዩ ዝሰርሕ ዝብል ትምህርቲ ኣብ ሶሻል ሚድያ ያለቕሊቑ ሁንሱ እንድሕር ዳኣ ተሰሪቐ ዝብለን እንተሃልዩ $40,000 ኣብ ኣፍሪቃ 150 ሰራሕተኛታት ክቁፅር ዝኽእል ገንዘብ ኢና ንዛረብ ዘለና። ኣብ ሓደ ናይ ዘይንቃሐ ሰብ ዘሎ ገንዘብ እቶም ምሁራት ከም ናትኩም ጌርኩም ተሓስብዎ ኣለኩም። ንምንታይ ንሕና ከም ሕብረተሰብ ውሑዳት ኢና ናይ ሓደ ሰብ ፀገም ናትካ ፀገም ናትኩም ፀገም ናተይ ፀገም ናተይ ፀገም ናትኩም ፀገም እዩ ማለት ብጣዕሚ ብዙሕ ዝኾነ ገንዘብ ሰባት ይስርዑ ኣለዉ። ስለዚ እዛ ቪድዮ እዚኣ መጠንቀቕታ እውን እያ ናብ ተድልዮም ሰባት ለኣኽሎም ኢኹም። እታ ሓንቲ መልእኽቲ ከም ሕብረተሰብ ስሒትናያ ዘለና እንተሃልያ እንታይ ኢና ብዛዕባ ገንዘብ ዝኾነ ውሳነታት ክትገብር ከለኻ ቀድሚ ምውሳንካ ምስ በዓል ሞያ ተዛር ኣብቲ ዓውዲ ፍልጠት ዘለዎ ሰብ ኣማኽር ከም ኣብ ናትና ሕብረተሰብ ዘለዉ መምሃራን ሕሳር ዋጋ ይክትረክብኒ ኢኻ ዝኽፈል ተኮይኑ ከፊልካ ተምሃር። ታንኪዩ